ዝሓለፍናዮ ሓደ መዓልቲ፣ ጆን ዝተባህለ ወዲ 9 ዓመት ቆልዓ ኣብ ክፍሉ ኮፍ ኢሉ ነበረ። ሃንደበት ኣእጋሩ ጨፈቕፈቕ ዝበለ ኮይኑ ተሰምዖ። ስሪኡ እውን ጠልቀየ። ከመይ ኢሉ ሽንቲ መሊቕዎ ክርድኦ ኣይከኣለን። ሰላም ክቡራት ተዓዘብቲ፣ ከመይ ቀኒኹም? ሰላም ቀኒኹም ክትኮኑ ምሉእ ተስፋ እዩ። ሎማዓንቲ ሒዘልኩም መጺአ ዘለኹ ዝሓለፍናዮ ሓደ መዓልቲ እትብል ሱራፌል ዝጸሓፋ ኣብ ኣነቓቓሒ ዛንታ ሓዳስ ኤርትራ ዝተዘርግሐት እያ። ካብ ዝፍለጦ ኣብ ስሪኡ ሸይኑ ኣይፈልጥን። ኣብ ማእከል ክፍሊ ክሸይን ኣመና ዘሕፍርን ዘዋርድን ግብሪ ኮነ እሞ፣ ልቡ ደው ኢላ ዝመውት ዘሎ ኮይኑ ተሰምዖ። ደቂ ክፍሉ እንተፈሊጦም እንታይ ከም ዝብልዎ ልዕሊ ግምቱ ነበረ። መማህርቱ ኣዋልድ ንዘመኑ ምሉእ ክዛረብኦ ኣይኮነን ሰላም ክብልኦ ዘይምዃነን ሓሰበ። በቃ ልቡ ደው ኢላ ክመውት ጥራይ ሓሰበ። ርእሱ ኣድኒኑ ኣዒንቱ ዓሚቱ ክጽሊ ጀመረ። ኦ ኣምላኸይ ሓግዘኒ፣ ድሕሪ 5 ደቂቕ ዝሞተ ዓሳ እየ ክቕየር በለ። ጸሎቱ ወዲኡ ክሳዱ ምስ ኣቕንዐ፣ መምህሩ ኣትኲራ እናጠመተቶ ናብኡ ገጻ ክትመጽእ ረኣየ። ኣብ ገጻ ዘንብቦ ዝነበረ ስምዒት፣ ኣታ ሸያኒ ተገጢምካ ኢኻ ይብል ነበረ። እታ መምህሩ ናብኡ ገጻ እናቐረበት ትመጽኣሉ ኣብ ዝነበረ እዋን፣ ሱዚ ዝተባህለት መማህርቱ እንታይ ከም ዝኸውን ዘሎ ኣስተብዓለት። ንናይ ስነ ፍልጠት ፕሮጀክት ዘምጽኣቶ ንእሽተይ ዓሳ ዝሓዘ ማይ ፕላስቲክ ምስኣ ነበረ። እታ መምህር ኣብ ጥቓ ጆን ዝበጽሓትሉ፣ ሱዚ ቀዲማ ነታ ማይ ፕላስቲክ ኣብ ሰለፍ ጆን ኣጋጭያ ኣፍሰሰታ። ጆን ስሪኡ ምሉእ ብምሉእ ጠልቀየ። ካብ ኮፍ ዝበሎ ሃንደበት ተንሲኡ፣ "እሂ ደኣ እንታይ ክትረኽቢ?" በላ ንሱዚ ብዓውታ። ብውሽጡ ግን ፈጣሪ ጸሎቱ ዝምልሰሉ ጥበብ ብምግሃዱ የመስግን ነበረ። መምህርን መማህርቱን ቀዲሙ ዘጋጠመ ኣይፈለጡን። እቲ ክጽበዮ ዝጸንሐ ካባ ሕፍረትን ውርደትን ዘይኮነ፣ ደንገጹሉን ሓለዩሉን። ንሱዚ እንታይ ክትደግምዮ ጌርክዮ ዘለኺ ይኣክል ብምባል ካብ ጥቕኡ ክትርሕቕ ተገንጨሩላ። መምህሩ ናብ ክፍሊ መምሃራን ወሲዳ ስሪኡ ክሳዕ ዝነቅጽ ዝኽደኖ ክዳን ሃበቶ። መማህርቱ ከኣ ነቲ ዝጨቀወ መሬት ተሓጋጊዞም ኣጸራረዩ። ድሕሪ ፍዳሰ ናይ ትምህርቶም ኣውቶቡስ እናተጸበዩ፣ ጆን ኣብ ጎድኒ ሱዚ ደው ብምባል፣ "ኮነ ኢልኪ ንዓይ ከተድሕኒ ከም ዝገበርክዮ ተረዲእኒ እዩ" በለ ንለውሃታ ዘመስግና ኣዒንቲ እናጠመተ። "ሓደ እዋን ኣብ ስረይ ሸይነ ነይረ እየ" ክትብል ኣብ እዝኑ ሕሹኽ በለቶ። ኩልና ኣብ ገለ እዋን ህይወትና ብሕማቕን ጽቡቕን ንሓልፍ ኢና። ንኻልኦት ሰባት ተመሳሳሊ ኩነታት ከጋጥሞም እንከሎ፣ ነቲ ዝሓለፍናዮ ክንዝክር እምበር፣ በቲ ኩነታት ከነናሹን ነቲ ዘጋጠመ ናብ ዝበኣሰ ከነጋድድን ኣይግባእን። ብኣንጻሩ፣ ዝሓለፍናዮ ርኢና ብዝከኣለና ከነጸናንዕን ክንሕግዝን ንኽኣል። ሎሚ ክንሕግዝ ክኢልና ኣለና፣ ሓገዝ እንደልየሉ ግዜ እውን ክመጽእ ስለ ዝኾነ። ክቡራት ኣሕዋተይ፣ ጽን ኢልኩም ዝሰማዕኩምኒ ኣዝየ ዘመስግነኩም። ላይክ፣ ሼር and ሳብስክራይብ ምግባር ኣይትረስዑ ኢኹም። ካልእ መዓልቲ ብኻልእ መደብ ክሳዕ ንራኸብ፣ ሰሰናዩ ንዓኹም።